أرسته زينة العلي شمونت نتبي 5 مليون برز قمت واقع زلو ماين مصراين محكامن زقلقلو عفاوس محكم ماين بيرو ماين إنرجي تقراي بحاجز كم زتوهابت حبيبو أبزي قنيات كجمر مدى بستتحازلو هاقراوي مدرخ كومشن هاقراو زتا إثيوبيا أب تسات فوهز بتقراي حتوم العالو تقليزو يونايتد عرب إمارات إيران أب مصاب هرمز أب العلي خلت مراخب ندادي عرب إمارات زكايدو تومت قاعت ميسائل خونينا سلام متعنا بلاي كبرات تخطاتلتنا دمزتن تبيع التلفزيون بأرستا زينا زجمر على تاو زينانا ناب زرزر زينا خنا مرحنا ناخد كتاتولنا بخبر نعدم حبيركم صنح بلاي ساس فلما ملختي اغلغلوت فنو تግራይ نباخم كنبل نعدن ህዝብን ዝሓሊ ንታሪኻውን ሞራላውን ተሓታትነት ትርጉም ዝህብ من أولادات مساء عدل قبو أجان فتحوا ميزانا زلوا بوليتيكا ودب عطوا حيلي سيفل يخون سيفيك محبر حيواناتاو يخون ناي بيزنس تكال بحافشان وسوكف قداي تقراي ملكتن يزبر وغن كلهم بزين باتين زلوا قزين قلباتن زبالعو جن زاجيج حانتنو خالق عبسو زي كالوش أنا فرع أجنداتات نقون نقديفوم عبتو مسارتاوي قزي زيهبن مدرخاون أجندا بهير كدهب TBS فولي مصوعتا يقرب بزي بدلون قبانون موق بيتون سبح مريتون قديفوس نمزابلا نستسددن هزو تقراي أو حلوف حموشت شدشت عمس زرعي وحسار مكران زحلفو سلعتا وموتن قدم كبل بسنك كفاء سلعتن حسوم بوليستاتو من دحرن تبل دما بزي قبو أليا قونس المحنشاش سممع بريتوريان متنس أقاماتون ناقد دخيلو حزوونتي كابت ايتن موتن استرفز بي عب كأسأل سلحتا وموتلهم نتمزاولاي كم مقامر ركاش بوليتيكاو روحة تقيمكا زقبر بوليتيكاو أنجرجر بهيوتن كبر سابن زقبر قلد بمخوانم زملكاتكم ناي تسمع عكالات السحوت سلحيت بوليتيكاو شتو نقول نقديفكم تمزاولاي بوحسنتن بخبرتن كم لسكت قبرو بسم تمزاولاي زبنان ملاء سواء الناس زي في الليم وقناتن نسوع مملاس تمزاولتي عب موصع مريت ندماتهم وريروم زحازو عبيات عب مصراكا بحيل مكلخال إثيوبيا وصع زخونو حطقواتن عب مفراس زي حقاو من محداراتن كمسرات كمزلو بمئمان زملكتكم أكلات كاب مملاس تمزاولتن لعل زخون أجندا بزي مهلاو كاب قوناو تخصن زي فرهال كنوصيخم عبزيك تدهبو نمحسن TBS TV ورقاوي لعلي شمونتنت بي 3 مليون بر زقمت واقع زلو ماين مصراين محكامن زقلقلو عفاوس محكم ماي نبيرو ماين إنرجي تقراي بحاجز كم زدوهابت حبيرو سيز حبرة بيرو ماين إنرجي تقراي أبزوزعو حبريتان تخون اتو حاجز عفاوس كابو عالم لخ محبرك أيح مسكال زيتا رخبايتو تباهيلو توكالي الدايركتر من محدار قصصر هافت ماي زخونت انجينير تسقي قبرا كيروس كم زبلتو نحبرت سبب صوري ماين مغرب كاب ماي ولد حمامات نمكل خال زوع الماي محكمي كلورين 500 درام قالون وي 25 كيلون ألمنيوم سالفيت كاب قدب مستمايز تقام عبيت كتماتات نتيز تزرق ماين مصراي زتقمي يلا أبدا تقراي مستيز نبرا كينات كالات مستماي بوحجن بزتفلالي مخنياتات يبقال بمهلو ሕብረተሰብ ንዝተፈላለዩ ማይ ወለድ ሕማማት ይቃልዕ በምህላው ዘለው ትካላት መስተማይን ምሕካም ስለዘድሊ ነዚ ዝኸውን በጀት መንግስቲ ስለዘይብሉ በብዓመቱ ካብ ገበርት ሰናይ ንሓተትና በንህቦ ሓገዝ ትካላት መስተማያትና ናይ ምሕካምን ክንክን ስራሕ ይስራሓሎ ክትብል እታ ኢንጂነር ገሊጻ ስለዚ እዚ ሎሚ ተረኪብናዮ ዘለና ሓገዝ ናይ ኮሌራ ምስፍሕፋሕ ብጽንዓት መሰረተ ቅደም መሰዓብና ተራእየን ከተማታትን ወረዳታትን ዝወሃብ እዩ ክትብል ወሲኻ ዝገለጸት ኢንጂነር ጽጌ እያ أبيرو ماين إنرجي تقراي كيلا بيتا فتنا قصصر تريت ماي زخونة جميلة نوري بوغانا ساقام حزب تقراي ترديوم لعل شمون تنات بحموشتا مليون برز قمت سيريت ماين مرقاز نحمام كوليران مكل خالنا علي مصطفى لاليو ماين مصراين محكامن زرلينا وتزهاونا حاجز كم زتراكبتن موسى كم زقبوه من ازي سناي تقبار خالو تقبر سناي كسعبوان تلعبيها أب مبزحتي كبابيتا تقراي خونا برسا كتما تقراي زخونة كتما مغلب بزولو حسرت ماي حبرتها بكنقالة عن نزيد اللوز ايتات كدارق مخنياتن يخون مهلاو زفلت يو أبزي قنيات كجمر مدبسة حازلو هاقراوي مدرخ كومشن هاقراو زيت إثيوبيا
ኣብ ተሳትፎ ህዝቢ ትግራይ ሕቶም ልዓሉ ተገሊጹ ህዝብታት መኺሮምን ተዛትዮምን ኣብ ሓንቲ ሃገር ብሰላም ብስምምዕን ምርዳእን ከምብሮም ዝኽእል ባይታ ምምችቻው ሓላፍነት ናይ ስሙዕ መንግስትን ክድሕን ናይ ዝወሰነ ህዝብን ታሪኻዊ ውሳነ እኳ እንተኾነ ህዝቢ ትግራይ ካብ ቁሸትን ጣብያን ጀሚሩ ክውክለሉ ዝግባእ ዝነበረ መስርሕ እቲ ኣዋጅ ብዝሓንፀጾ መሰረት ብዘይ ምኻዱ ግና ክፍተት ፈጢሩ ኣሎ ዝርዝር ኣለና ቅድሚ 3 ዓመት ኣቢሉ ዝተጣየሸ ተጸዋዕነቱ ንቤት ምክሪ ተወከልቲ ህዝቢ ዝኾነ ኮሚሽን ሃገራዊ ዘተ ኢትዮጵያ ኣብ ኢትዮጵያ ንዘበናት ጸንሖ ፈላላያት ብምጽባብ ህዝብታት በታ ዝመሰለቶም መንገዲ ተዛትዮም ብሓባርን ብሰላምን ብምዕባልን ዝነብሩሉ ዓዲ ንምህናጽ ዘኽእሎም ኪዳን ክምስርቱ ዝገብር ሰናይ ዕላማ ኣለዎ ወላ እኳ ንድጋፍ እቲ ኣብ ስልጣን ዘሎ መንግስትን ንግስና ውልቀ ሰበ ስልጣን እዩ ተጣይሹ ዝብል ሰፊሕ ነቐፌታን ወቀሳን እናዘየዶን ተመጸ ወላ እኳ ተወከልቲ ትግራይ ኣብ ዘይብሉ ቤት ምክሪ ዝተጣየሸ ንትግራይ ዘግለለን ዘይረብሕን እዩ እንተተባሃለ ወላ እኳ ክሳብ ሕዚ ኣብ ዘካየዱ ሓሳብን ኣጀንዳን ናይ እካብ ከይዲ ብዙሕን ውሑድን ዝለዓለሉ ዘሎ እንተኾነ ብቁንዑ መርኣይን ብንባብ እቲ ዝተጣየሸሉ ኣዋጅን እንረኸቡ ሓደ መሰረታዊ ሓቂ ግን እቲ ኮሚሽን ናይ ዘተ እዩ ናይ ምክክር እዩ ብተደጋጋምን ህልካብ ዘውድእ መንገዲ ናብ ትግራይ ተመላሊሱ እቲ ኮሚሽን ከመይ ቁኑዕ ወፍሪ ስርሑ ድማ ከመይ ልክዕ ምዃኑ ከረድእ 3 ምምሕዳራት ዘሕለፈ እኳ እንተኾነ ኣብ ዘበን ጌታቸው ኣብ ዘበን ታደሰ ኾነ ዘበን ደብረጽዮን እግሩ መሬት ትግራይ ክረግጽ ዕድል ይረኸበን ዝረኸቦም ሲቪል ይኹኑ ሲቪክ ማሕበራት ዘማያጦም ሃይማኖታዊ ኮነ ቢዝነስ ትካላት ዘዘራረቦም ውልቀ ሰባት ይኹኑ አንቃሕቲ ማሕበረሰባት እቲ ኮሚሽን መጠን ቁንዕኑ ይኹን ዝሓዘው ሰናይ ወፍሪ እንተ ተረድአ ወኪል ህዝቢ ትግራይ እየ ዝብሎ ግን ክሳብ ቀረባ ኣይረኸበን ወኪል ህዝቢ ትግራይ ዝኾነ ማለት እውን እቲ ኮሚሽን ብዘቐመጦ ሳይነሳዊ ናይ ውክልና መስርሕ ዝተወከለ ሰብ ጥራሕ ዝሳተፈሉ ወይ ክሳተፈሉ ዝግባእ እዛ ኣድላይ ጉባኤ ኣብታ ፍርቂ ኣካላ ብኢድ ጸላእቲ ዝተቆርመመ ፍርቂ ህዝባ ኣብ ሞትን ምምዝባልን ዝተኸደመ ትግራይ ከምቲ ዝተባሃለ እግሪ ክተክል ኮነ ባይታ ክረክብ ኣይከኣልን እቲ ኮሚሽን ንህዝቢ ትግራይን ወከልቱን ዘይሳተፍ ሃገራዊ ጉባኤ ሸራፍ ጉባኤ እዩ ውፅኢት እውን ብትኽክል ሃገራዊ ክኸውን ኣይኽእልን ዝብል ቁኑዕ እምነት እቲ ኮሚሽን ኣቦቱ እንተሎ ሓደ ሓኒቑ ዝሓዘ ምክንያት ግን ኣሎ ካብ ዝቐረቡ መሰረታዊ ምክንያታት እቲ ሓደ ህዝቢ ትግራይ ናብ ንቡር ሕገ መንግስታዊ ቦትኡ ከይተመለሰ ዝግበር ወፍሪ ምንቅስቃስን ከመይሉ ሓቀኛ ኣድማዕና እማን ይኸውን ዝብል እዩ ነዚ ሕቶ እዚ እቲ ኮሚሽን እንተኾነ እውን ዛጊድ ግቡእ ምላሽ ኣይረኸበሉን ነዚ ጉዳይ እዚ ብቅርበት ብፍልጠትን ሓበሬታን ዝርዳእ ትካልና TBS TV ካብቶም ቀዲሞም ሰፊሕ ግዜ ኣየር ብምሃብ ነዚ ኮሚሽንን ወፍሩን ክርድኡን ህዝቢ ከፍለጦን ቅዋም ክሕዙን እናገበሩ ዝመፁ ትካላት ሓደ እዩ በዚ መሰረት ምስ ዋና ኮሚሽነር እቲ ኮሚሽን ፕሮፌሰር መስፍን ረኣያ ዝነበሮ ጻኒሒት ጉዳይ ተሳትፎ ህዝቢ ትግራይ ኣብ ጉባኤ ኣልዒልናሎም ነርና ህዝቢ ኣብ ቴንዳ እንተሎ ምኸር ክትብሎስ ኣይኸብድ እንዶ መንእሰይ እግሩ ናብ ዝመርሖና ፈለሰ እንተሎ ምኸር ክትብሎስ ኣይኸብድ እንዶ ደቂ ኣንስትዮ ኣብ ዋን ስቶፕ ሴንተር እናተሰቃያን ከለዋ ምኸራ ክትብለንስ ኣይኸብድ እንዶ ሰራሕተኛ መንግስቲ ናብራ ኸርብና ነበረና ሃለወ ምኸር ክትብሎስ ኣይኸብድ እንዶ ቁርስ መሬት ከይተመለሰ ፍሩስ ክብሪ ከይተደበሰ እንተሎ ምኸር ክትብሎስ ኣይኸብድ እንዶ ወዘተ ዝብሉ ሕቶታት ግቡእ ምላሽ ዝደልዩ ምዃኖም ኣልዒልናሎም ነርና ምላሽ እቶም ኮሚሽን ቁኑዕ ነበረ ማለት ሲ ምምላስ ተመዛበልቲ ኮነ ሕወት ጉዱእ ማሕበረሰብ ሙሓስ ግዝኣት ኮነ ምዝራእ ተስፋ መንእሰይ ናይቲ ኮሚሽን ዕማምን ተልእኾ ኣይኮነን ዝብል እዩ ሓቂ እዩ እዚ ዕማም ኮነ ተልእኾ እቲ ኮሚሽን ኣይኮነን ግን እቲ ኣይኸብድ እንዶ እናበልና ዘቕረብናዮ መሪር ሕቶ ነቲ ጉባኤ ይኹን ነቲ ተሳትፎ ኣያሃስዮን ማለት ኣይኮነን ሓደ መሰረታዊ ሓቂ ምክሓድ ዝከኣል ኣይኮነን መንግስቲ እየ ዝብል መንግስቲ ስራሕ ከምዚኦም ዝበሉ ኮሚሽናቱ ዘዕንቅፍ ጉዳያት ናይ ምእላይ ሓላፍነት ኣለዎ ህዝቢ ትግራይ ካብ ቁሸቱን ወረዱን ካብ ጫፍ ደውሃንን ኣላማጣን ክሳብ በረኸትን ጸለምትን ብተወከልቱ ከይሳተፍ ዝገብር ኩነታት ናይ ምዕራይ ተልእኾ ኣለዎ እዚ ከይኮነ ምስ ዝተርፍ እቲ ሓላፍነት ናይቲ ኮሚሽን ወይ ናይ ህዝቢ ትግራይ ኣይኸውንን እዚ ኩሉ ሓሊፉ ሕዚ እቲ ኮሚሽን ካብ መላእ ኢትዮጵያ ዝተወከሉ ተሳተፍቲ ዘለውሉ ዝበሎ መድረኽ ንምስላጥ ሙሉእ ምድላው ጀሚሩ ምዝገባታት እውን ኣካይዱ ወዲኡ ኣሎ ነዚ መድረኽ እዚ ዝተቃወሙ ብብርኪ ትግራይ ኮነ ኢትዮጵያ ዘለዉ ፖለቲካዊ ውድባት ንጎኒ ገዲፍካ ብሓደ ይኹን ብካልእ መንገዲ ኣብ ኣዲስ ኣበባ ዝርከቡ ወይ ዝተረኸቡ ፖለቲካዊ ውድባትን ውልቀ ሰባትን ንትግራይ ወኪሎም ክሳተፉ ምዃኖም ይስማዕ ኣሎ እዚ እውን ግን ንነብሲ ወከፍ ትግራይ ዝወከለ ጉባኤ ኣይገብሮን ኣብዚ ዝቐርብ ሓሳብን ውሳነን እውን ናይ ትግራይን ህዝባን ክትብሎ ዝቐልል ኣይኮነን እሱ ጥራሕ ዘይኮነስ ሙሉእ ኢትዮጵያ ዝተሳተፍሉ ሃገራዊ ጉባኤ ምዝብል በቲ ዝበልናዮ ምክንያት ምስ ሓቂ ዝተጓነፀ መድረኽ ምዃኑ ዝከሓደ ኣይኮነን ተነኣሰ እቲ መድረኽ ኣንጻር ዝተጣየሸሉ ኣዋጅን ክዕውቶ ዝደልዩ ዕማምን ዝኸይድ ዘሎ ይመስል ሓደ ሕቶ ግን ህዝቢ ትግራይ ምክያድ እዚ ሃገራዊ ኮሚሽን ሰሚዑ ዶ ይኸውን ሰላም ንትግራይ ህዝቢ ትግራይ ዝያዳ ናብ ሓደጋ ዘውድቆን ውሽጣዊ ቅልውላው ትግራይ ናብ ዝኸፍአ ብርኪ ዘሰጋግሮን ጸገማት እናሰፍሑ ይኸደሉ ክብል ውድብ ሳልሳይ ወያነ ትግራይ ገሊጹ ንሕድሕድ ህይወት ትግራዋይ ዝሕላቕ ብርቱዕ ብሄራዊ መንግስቲ ብዘይ ምህላው ምንጭ ዝኹሉ መዓት ክኸውን ከም ዝኽኣለ ውድብ ሳልሳይ ወያነ ኣብ ዘውፅኦ መግለፂ ሓቢሩ ትግራይ ንክትዕሪ ሓዚ እውን ብሄራዊ ጉባኤ ብምክያድ መንገዲ ድሕነት ብሄረ ትግራይ ክጅምር የፀውዕ ክብል ውድብ ሳልሳይ ወያነ ትግራይ ሓቢሩ ሙሉእ እቲ መግለፂ ከም ዝስዕብ ክቐርብ እዩ መግለፂ ሳልሳይ ወያነ ትግራይ ብሰንኪ ንጸቢብ ረብሖም ጥራይ ዝህቅን ፖለቲካ ሰብ ሕወሓትን ዕጥቋቶምን
ትግራይ ብውሽጥ እንደገና ተዓጠቐትን እናተመናመነትን ናይ ምውሳን ዓቕማ ኣብ ኢድ ገዳማውያን ሓይልታት ክሳብ ዝኸውን ተበፂሑሎ ዝበለ መግለፂ ሳልሳይ ወያነ ትግራይ ቅቡልነቱ ባይታ ዘቢጡ ዘሎ ዕጡቕ ጉጅለ ሕወሓት ዝኣወጆ ሕጊ ኣራዊት ንጽገት ምልኣተ ህዝቢ ምስ ገጠሞ ብሓይሊ ንምፍጻም ይሸባሸብ ከም ዘሎ ድማ የፍለጡ እዩ ዝበለ መግለፂ ሳልሳይ ወያነ ትግራይ ትማሊ ዕላዊ ዝገበሮ ምርቓ ዕጡቓት ከተማ ድማ ነዚ ዘረጋግጽ ሓደ ኣብነት ክብል ጠቒሱ ኣሎ በብኸባቢ ዘሎ ህዝብና ንጉድድ ወታደራዊ ዕስክርና እምቢ ይብል ከም ዘሎ ዘፍለጥ ኮይኑ ዝበለ መግለፂ ውድብ ሳልሳይ ወያነ ትግራይ ነዚ ተረዲኻ ክንድል ዝብን ሰላማዊ መፍትሕን ምምራጽ ሰብ ሕወሓት ናይ ዓመፅን ናይ ዓብን ድሌት ዘለዎም ኣካላት ዝብል ጸለሎ ኣብ ልዕሊ ህዝብና ብምልጣፍ ነዚ ከይስ ዕላማ ብሓይሉ ክፍጽሙ ይንቀሳቐሱ ኣለዉ ክብል ገሊጹ እዚ ንህዝቢ ዝያዳ ናብ ሓደጋ ዘውድቕን ውሽጣዊ ቅልውላው ትግራይ ናብ ዝኸፍአ ብርኪ ዘሳግርን መቐጸልታ ሓደገኛ ዕብዳን ኮይኑ ውጽኢቱ ህዝቢ ተመላሊኻ ምጥፋእ ጥራይ ከም ዝኾነ ሳልሳይ ወያነ ትግራይ ይኣምን ዝበለ ኣብቲ ትማሊ ዘውፅኦ መግለጺ ትግራይና ኣብ ዝደኸመ ቁመና ከም ዘላ ኩሉ ዝፈልጦ ኮይኑ ካብ ዘጋጠማ ወራር ቁስላ ክድሕን ህዝባን ግዛእታን ክትምልስ ኣብ ዝኣመሳሰሉ ጉዳያት ብዙሕ ክትሰርሕ እኳ ግቡእ እንተነበረ ብሰንኪ በሶርን ስሱዑን ፖለቲካ ሰብ ሕወሓት ዝበሎ ቀዳማውያን ጸላታን መጋባራይነት ትሕረ ሓሽከር ክብለጹላ ይረአ ኣሎ ንሕድሕድ ህይወት ትግራዋይ ዝሕለቕ ብርቱዕ ብሔራዊ መንግስቲ ዘይምህላውና ድማ ምንጭ ዝኹሉ መዓት ከም ዝኾነ ዝኣምን ሳልሳይ ወያነ ትግራይ ሕዚ እውን ብሔራዊ ጉባኤ ብምክያድ መንገዲ ድሕነት ብሔራዊ ትግራይ ክንጅምር ንጽውዕ ይብል መግለጺ ሳልሳይ ወያነ ትግራይ ብሔራዊ ባንኪ ኢትዮጵያ ዓመታዊ ምሃብ ልቓሕ ኣቕሚጥዎ ዝነበረ ገደብ ሙሉእ ብሙሉእ ከም ዘልዓሎ ፍሊጡ ይኹን እምበር እዚ ውሳነ እዚ ነቲ ጽኑዕ መርገጽ ገንዘባዊ ፖሊሲ ናይቲ ባንኪ ዝቐይሮ ዘይኾነስ ነቲ ሓድሽ ኣብ ወለዱ ዝተመርኮሰ ገንዘባዊ ፖሊሲ ብሙሉእነት ንምትግባር ከም ዝኾነ ገሊጹ ኣሎ ምስ እዚ ተተሓሒዙ ድማ እቲ ባንኪ ዕዳጋ ንምርጋዕ ፖሊሲ ወለድ ካብ 15 ሚእታዊ ናብ 16 ሚእታዊ ብምውሳኽ እዩ ኣፍሊጡ ዘሎ ብኻልእ ወገን ድማ እቲ ባንኪ ንሰደድትን ማሕበረሰብ ንግድን ሮይ ዕረፍቲ ዝህብን ክረጋጋዕ ዝተባሃለ ግልጋሎት ዝህብ ሪፎርም ከም ዘካየደ ኣፍሊጡ በዚ መሰረት መጠን ኮሚሽን ሸርፊ ወጻኢ ካብ 2.5 ሚእታዊ ናብ 1.5 ሚእታዊ ከም ዝወረደን ሰደድቲ ኣታዊታት ሸርፊ ወጻኢ ናብ ሃገራዊ ባንኪ ክሰዱ ዝግደድሉ ደረጃ ድማ ካብ 50 ሚእታዊ ናብ 30 ሚእታዊ ከም ዝወረደ ተገሊጹ እዚ ውሳነ እዚ ሰደድቲ 70 ሚእታዊት ካብ ሸርፊ ወጻኢ ንባዕሎም ክጥቀምሉ ስለ ዘኽእሎም ንንግዲ ሰደድ እቲ ሃገር ብዓቢ ከነቃቕሕ ዝገብር እዩ ተባሂሉ መዋጽኦ ህዝቢ ትግራይ ንባይታ ፖለቲካ ትግራይ ዘቀድም በተጋሩ ዝምእዘንን ተጋሩናተይ ዝብልዎ ብሔራዊ ማእኸል ብምትኻልኒ ዝብሉ ሓይልታት ካብ እዋን ናብ እዋን እናተበራኸቱ እኳ እንትኾኑ ኣብ ትግራይ ተተኺሉ ዘሎ መንግስቲ ግን ነዚ ቁርብ ኣይኮነን እናተባሃለ ይውቀስ ብፍላይ ብመሰረት ስምምዕ ፕሪቶርያ ዝቆመ ግዝያዊ ምምሕዳር ተዓልዩ ውዝፍ ዝተባሃለ ነባር መንግስቲ ተመሊሱ ስራሕ ካብ ዝጅምር ናብዚ መድረኽ ፖለቲካዊ ትግራይ ነተጋሩ ናይ ምምሳሉ ጉዳይ እናዓበየ ኸይዱ ዝብሉ ብዙሓት እዮም በአንጻሩ ትግራይ መንግስቲ ነታ መሊሳ እንኳዕ ሓጎሰኩም ተባሂሉ ዝተሰርሐ ዜና ይኹን ዝተሰናደ መድረኽ ብዙሕ እዩ ካብዚ ወጻኢ መፍትሕ ፀገም ትግራይ ኣብ ሳልሳይ መንገዲ ከም ዝምስረት ዝገልጹ ወገናት ኣለዉ ቲቢኤስ ዘሰናዶ መዋቕራዊ ትሕዝቶ እዞም ሓይልታትን ትሕዝቶ ሳልሳይ መንገድን ከም ዝስዕብ ቀርብ እዩ ኣብ ጽንታዊ ኩናት ትግራይ ሓደን ማዕረን ኮይኖም ዝተቃለሱ ልሂቃን ትግራይ ድሕርቲ ኣፋፍኖት ሰላም ዝተረኣየሉ ስምምዕ ፕሪቶርያ በቲ ዝነበረ ናይ ሓድነት መንፈስ እንትኸዱ ኣይተረኣዩን ምፍራስ ምምሕዳር ጌታቸው ረዳን ምምጻእ ምምሕዳር ጀነራል ታደሰ ወረደን ድማ ወፍሪ ልሂቃን ተጋሩ ኣብ መገድታት መዋጽኦ ትግራይ ብዙሕን ነንባዕሉ ዘይቃዱን እንትኸውን ተራእዩ እክብ ኣቢልካ እንትርአ ግን እቲ መዋጽኦ ኣብ ሰለስተ ዓበይቲ ክፍልታት ወዲብካ ዝርአ እዩ ሰለስቲኦም ናይ ባዕሎም ዕላማን ተልእኾን ባህርን ኣቀራርባን ዘለዎም እንትኾኑ ሓደ ብሓደ ምርኣዮም ንዘተ ምቹውነት ኣለዎም እቲ ሓደ መማረፂ ብደረጃ እምነት መፍትሕ ትግራይ ሕቆኻ ናብ ኤርትራ ጌርካ እዩ ካብ ዝብል ኤርትራ ተኮር መበገሲ ዝለዓለ እንትኸውን ኣብ ኢትዮጵያን ማሕበራታን ተስፍኡ ዝጸንቀቐ እዩ كم مرأي دما ركب هزبن هزبي أقداسو يبل تجراي 360 ديجري أي تعتصون يا زبلون تبتاتون يلعل كم قراربا إرترا قبل على تجراي زفتسمتو جبن يشفن وي يقلل بتوسقي نجبن حيلتات إثيوبيا يقانن نجبن حيلتات إرترا يقلل إذا ما قد زي أمنو مواطنو تجراي حقوقنا بإرترا أيو أب الزبل زي أمنو تجارو بانداتات يوم يبل يأسرن يساددن مقالة سلطو دما تعرفي تألمة تقنا متففقن مدففقن يو اتخال أي مجدي مفتح تجراي حقوقنا بإثيوبيا غير كايكاب الزبل إثيوبيا تكور ملعلي زبقسيو كم مرأي زقمت دما تجراي زاجد زي تجنس لت أكل إثيوبيا سلزقنتيو يبل
ኣብ ትሕቲ ሕጊ ተዓዲ ምህላውናን ስምምዕ ፕሪቶርያ ዝኣስረና ብምዃናን ጉዳይና ምስ ኢትዮጵያ ኢና እንውድእ ካብ ዝብል ክሳብ ሕሉፍ ፍቕሪ ኢትዮጵያዊነት ብዝበፅሕ መልዕሊ ይካታዕ እዚ መዋፅኦ እዚ ኢትዮጵያ ኣብ ልዕሊ ትግራይ ዝፈጸመቶ ገበን ይሽፍን ወይ የቃልል ንገበን ሓይልታት ኤርትራ የጋንን ንገበን ሓይልታት ኢትዮጵያ የናእስ بزي مجد زي خدو تجارو ملشاتات شعبية يوم يبل مقالة سلسلة إزم واتوزي لكع كم تقدماي تصرفي تسألمة تقنا مدففاني كم تعزب تتبيس اتصالساي أب مواتو تجراي زحنت أتزلو مجدي بدرجة أمنت مفتح تجراي مس إيرتران مس إثيوبيان كوين كازي كونس أب تجراين مستجارن كوين كايو كاب الزبل تجراي تكر مواتو زبجسيو كم غروبيت كاب إيرترا يكون كم هاجر كاب إثيوبيان زركب ربحة كم بهر حسيب كان أصلح كان كوجنو يبهج إزموات أوزي ببحري قبل على تجراي زتفت أما جبن بمعرة يكونن نجبن حيلتات إثيوبيا يكون نجبن حيلتات إيرترا بمعرن بزي ثقافة يقالح فتحك الرجاجات دما يتجه بزي ما جد زي خدو تجارو بانداتات يبلن ملشاتات شعبية ون أيبلن ጉጅለ ድሕረትውን ጉጅለ ጥልመትውን ኣይብልን እኳ ደኣ ናብ ትግራይ ክምለሱ ይምዕድ ተስፋ ብዘይ ምቁራጽ መልሲ ግበሩ ይብል ትግራይ ማእኸል ክትኮን ይጽዕር መቃለስ ስልቲ እዚ ሳልሳይ መገዲ ልዝብ ዘተ ምርድዳእ ዓቕሚ ምእካብን ትግራዋይ መንግስቲ ምቋምን እዩ ህዝቢ የዋጽኒ እዩ ንዝበሎ መዋጽኦ ክሓሪ ንዘተ ዝቐረበ ትዕዝብቲ ቲቢኤስ ቲቪ ወርቃዊ قابنا وصاي يونايتد عرب إمارات إيران أبو مصعب هرمز أبو العلي خلت مراخب ندادي عرب إمارات زكايدو متقاعد ميسائل خونينا تمتقاعتي علم لخاو حقت حيسو إزبلت يونايتد عرب إماراتس نتي أبدو باو مصعب هرمز بإيران استفزم متقاعد كروز ميسائل دفرت تمولو تغواري لا تفزم نصتا زوبا بحاجه غازه تخونو كبيد ناي متقاعد تغوار نصور متحاس علم لخاو حق المخانو يونايتد عرب غلصا منستر مكلخال إمارات عرب أو زوج أو مجلسي اتل متقاعتي زفت أمام مراقب مومباسا تبهال مركب ندادن الباهيا تبهال تانكر تفترو غازن زعانت مخانن غليزو وسيخر ما خلتين مراقب أبو جماجم بحري عمان ناصر حا انكلوا متقاعد كم زبس حنحبيهم مسارة جلالة منستري بتمتقاعتي حد هنداو أبل مركب كموتون كله شدشن داوان خلتي كروناويان زركبوم شمون تاولات تا مركب قوسيلوم يلو كابتوم استغدو توم 4 ابازيو اسكاف كونتات كم زلو تغليصو تي بميسائل استفصم متقاعته اب خلتين مراخب بارع زصعب خوينو اتوم سرحتኛታት ግነት بارع اب تحت قصصر كو اتوالا انت خالو اب خلتين مراخب غنا نواتاو عنوت كم زبصح تغليصو اب موداتا TBS TV نابا اير كابزو صلو علت جميرو كساب زعلت ببورحو حدش نايت قرت انفتنا غرصه زيناتاتن مراباتن ابز مرص اخرنا عفريو انافنو مسيلو ابزي حزنا زلنا ورحي ورح حمله دما قند تخرت كالنا اب مهدا وتر ويد اسكاليشن زدهبه ايو ازي فلينايت قرت انفت زي بزعبت حزتو كنلعلينا ندقو معناتم كم تجارون تخففلنا تلذلنا ناي حوار معدي كفتر كخللو تم تفلليم زلو بفلاي اتقاو غونصي كم مارس حيزم زلوون كم تعنتو زولك ونا ديسكشن كم صوم له ناب زررو كم صوم كخللو معناتم كوينات كم زيدلي كل وجن سلاز فلت مالتي كم تستوها لخا بزح غزي اكسرسايز تجبره ነገር ስለዝኾነ ኩናት ማለት ዓድና ሰው ዝምልከቶም ናይ ዩኒቨርሲቲ መምህራን ክኾኑ ይኽእሉ ነጋዶ ማሕበረሰብ ክኾኑ ይኽእሉ ናይ ሃይማኖት መራሕቲ ክኾኑ ይኽእሉ እቶም ኣብቲ እጥቃው ጎንፂ ተዳልዮም ዘለው ወገናትና ከም ተጋሩ ናብ ምይጥን ናብቲ አንተ ዝወልክዎ ከም ሳልሳይ መማረፂ ተባሂሉ ዝተቐመጠ ናው ከምኡ ኣደብ ክብሎም ይግባእ ማለት እዩ ከም ፌደራል እውን ተመሳሳሊ አሎ ዝባሃሉ ጸገማት ተፈላላይት ነጥብ ተቀሚጦም ዘቀራርቡን አቀራረብካ ክጸንሑ ዝግበኦም እውን እናጽናሕካ ናብ ኩናት ዘዳሉ ምንቅስቃሳት ጠጠው ከብሉ ክእልሎም በፌደራል ደረጃ እውን ማለት እዩ መጀመሪያ ጠጠው ክብለለው ታይዝ ባል ሳይለንሲንግ ዘጋንስ ባል ነገር አለው ሓደ ክልተ ጊዜ ሪና የለናው ዝቀረባ ማዓልቲ ሶ
እቲ ኣፈሙዝ ጠጠው ኢሉ እቲ ቀጻሊ ቻፕተር ቀጻሊ ስጉምቲ ዘረባ ክኸውን ኣለዎ እንታይ እዩ ናብ ከምዚ ከየምርሐና እዚ በኣኻትም ወገን እዚ ከዓ በኣኻትም ወገን ተዊሉ ዘረባ ክጅመር ኣለዎ ዲስከሽን ክጅመር ኣለዎ ምክንያቱም ተረሓዕካ ዝኸውን ነገር ኣይኮነ ተረሓዕካ ዝመፅእ ስምምዕነት የለን ወይ ከዓ ተኽሲ ደው ከተብለ ይትኽእልን እንድሕር ተቀራሪብካ እዩ ኩሉ ነገር ጠጠው ቢልካ ናብ ካሊእ ናብ ልምዓት ሲኹን ናብ ዘላቂ ሰላም ክትኣቱ ትኽእል ሰብ ውዒሉ ክሓድር ዝኽእል ብሰላም ብዙታት ተሃልዩ ኢና እቲ ዋና መፍትሒ ናብ ዘረባ ክምፃእ ክኽእል ኣለዎ ባህሊ ጊዜያዊ ምምሕዳር እውን ከም ምምሕዳር ከም ኣብ ሕዚ ሰዓት ኣብ ስልጣን ከም ዘሎ ኣካል ሓላፍነት ወሲዱ ምስቶም አንቶም ዝበልናዮም ምእንተ ትግራይ ክበሃል ምእንተ ህዝቢ ትግራይ ክበሃል ኢኒሺየቲቭ ክወስድ ክኽእል ኣለዎ ዋላ ብኻሊእ እንድሕር ዘይመፅዩ ኩሉ ግዜ ግን ምክንያቱም ንሕና ከም ተጎዳእቲ ሓሲብና ማለት እዩ ንሰላም ዘሎ መገዲ ባዕሉ ኣሊሹ ዝምልከቶም ሰባት ክስሕቦም ከዘራሮም ክኽእል ኣለዎ ትርሕቀትስ ባዕሉ ናይ መቕነስ ስጉምቲ ክወስድ ኣለዎ ባህላ እዩ تدقنا نواريغي ولدن ولادة نبالعي عد عباس نيرو عد مرعا عد عبيتي عد منسي نيرو عد مرعا عد تستاي نيرو عد طعام أنت عزقل ناوي علو تهزبنا سلام يبلالو كبراتن كبرانن زيناتاتنا كتكتاتل وزنحمي مسل نيرو مسترفو خالوت مدلوات بي أصحابيركم ناس نحو سلام